ከመይ እኒኦኹም? ያው ሎማዓንቲ ፍልይ ዝበለ ፕራንክ ሒዘልኩም መፅየ እኒኦኹ። ያው እዚ እኒኦ ትሪእዎ ኣለኹም ፀለል ዓርከይ። ያው ሎማዓንቲ ንዓርኩ ንፍቕሪ ክሓታ እዩ። ያው እሺ ተላቶ ድማ ብዚ ኣጋጣሚ ፕራንክ ልገብራ እዩኒ። ያው ሎማዓንቲ ሰምረሉ ሰምረሉ ሓየርና ንረእዮ እዚ ቪድዮ። ሓሳብካ ሃበና። ኣይ ኣነ እኳ ናይ ብሓቂ ብጣዕሚ ከቢድኒ እኒኦ። ምክንያቱ ሲ መሓዛይ ዝብላ ንፍቕሪ ክሓታስ እንታይ ከም ትብለኒ ያው ሓቢርና ንረኣዮ። ኣብዚኣ ግን ኣነ ንዓኻ ቃል ዝኣትየልካ እንድሕር ደኣ ንፍቕሪ እሺ ኢላትኒ ኮይና እዚ መዓልቲ እዚ ክርስዐለይ ስለ ዘይደሊ ፕራንክ ትገብራ ኢኻ። እንድሕር ግን ንፍቕሪ ኣብያትኒ ወይ ድማ ዝኾነ ስምዒት ተሰሚዕዋ ካባይ ርሒቓ ግን ፕራንክ ክትገብራ ኣይፈቕደልኻይ። ዋይ ሽግር የብሉ ትቕበለካ እያ። ልገርም ፕራንክ ገብራ እየ ንስኻ ኣይትጠራጠር። እንድሕር እሺ ኢላትኒ ግን እዛ መዓልቲ እዚኣ ክትርስዐለይ ስለ ዘይደሊ ክትገብራ ኢኻ። ኣጋጣሚ ኣብዚ ፕራንክ ተናዲዳ ገለ ፅፍዒትሊ እንድዩ ግን ኣነ ብደንቢ ገይረ ፕራንክ ገብራ እየ። ከዚ ሰዓትና ነቃፅል ንኽድ። ፅቡቕ ጥራይ ንፍቕሪ እሺ ትበለኒ ይብለካ ኣለኹ። ሽግር የብሉ ስማንኻ። ሓሪፍ። ኣርሰን ደሕና ዲኺ? ኣለና። ኣርፊደ ወደ ሎማዓንቲ። ብጣዕሚ እንታይ ኮንካ ኢኻ? ስኢለካ ኣጋጣሚ ታክሲ ይነበረ። ሎሚ ታክሲ ብዙሕ የለን። እሞኸ ስራሕ ከመይ እኒኦ? ሓሪፍ እዩ፣ ምንም የብልን። ስራሕና ደኣ ያው ንስኺ ትፈልጥዮ ዲለኺ። ዋ ፈልጦ ሓበነይ። ከመይ ከሞ? እኒኦ። ገዛኻ? ደሕና እዩ መስ። እንታይ ደኣ ኮንካ ሓበነይ? ሎማዓንቲ ብሰላም ድዩ? ደሓን እዩ። እንድዒ እዚኣ መልካ ኣምፂኻ ኢሎኬ። እንታይ እሞ ለፍላፊ ድየ ነይረ ኮይና? ኖ ዘይኮነስ ኣለካ ምሽ እንድዒ ሎማዓንቲ ዝኾነ ስቅቕ እናበልካ ከተዋግኣና። ሓፊረ ክደክም። ዋ ንዓይ እንታይ ደኣ ኮንካ ሓበን? እንታይ ደኣ ክብለኪ ደልየ ኣርሰዋይሲ? እዚ ናይ ብሓቂ ማት ከመይ ኢለ ከም ዝዛረበኪ ንዓይ እውን ግራ ኣትዩኒ። ዋ እንታይ ድዩ ንገረኒ እባ። ኣርሰዋይ ኣነ ካብ ልቢ ዝቐረብኪ መሓዛይ ብዙሕ ነገር ኣሕሊፍና ብዙሕ ነገር እውን ሓቢርና ሰሪሕና ኢና። ግን ኣብ ውሽጠይ ዝኾነ ዝተደጎለ ነገር እኒኦ ንዓኺ ዘይነገርኩኪ። እንታይ ማለት እዩ ሓበነይ? እንታይ ድኒኦ ድዩ? ማለት እንድዒ በቃ ካብቲ ዝነበረኒ ስምዒታት ፍልይ ዝበለ ስምዒት ይስምዐኒ ኣሎ። እንታይ ከመይ ኢለ እሞ ክነግረኪ? ካልእ ተየለ ግን ምንም በቃ ከም ዘይትኹሪ ማለት ቅር ከም ዘይብለኪ። ኦኬ ፀገም የብሉን። ናይ ብሓቂ? ሓቂ። በቃ ኣርሰዋይ ኣነስ ምስ ኩሉ ምሳኺ ዝጓዓዝ ምስ ኩሉ ምሳኺ ሓቢረ ኮይነ ዝስሕቆ ዝፃወትሲ ከምዚ ማለት ይርደኒ በቃ ንስኺ ከም ማለት እንታይ እዩ እሞ ክብለኪ ግራ ኣትዩኒ ሕዝስ። ሓበን ጋጋ ኣይትበል እንታይ ድዩ? ኣታ ኣርሱ ክነግረኪ እናበልኩ እምበር ኣነስ ንዓኺ ካብ ልቢ እየ ዝፈትየኪ ማለት የፍቅረኪ ኣርሰዋይ። ቅር ከይብለኪ ኣርሱ ማለት ይርደኒ እዩ። ከም ኣሕዋት ነይርና ከም ቤተሰብ ኮይና ክንደይ ሰሪሕና ክንደይ ኣሕሊፍና ኢና። ዘይተረዳእክዮ ነገር ክሓተኪ ከለኹ ግን ንስኺ ዘይተፀበኽዮ ቅር ክብለኪ ክኸውን ይኽእል። ግን ኣርሰዋይ ናይ ልበይ እየ። ማለት ኣነ ዝምነያ ጓልሲ ንስኺ ኮይንኪ ፀኒሕክኒ። ሓበን ኣነ እውን እኮ ካባኻ ይምፃእ ኢለ እየ እምበር መጀመርያ እንኳ ኣነ ዝኾነ ስምዒት ነይርኒ ንዓኻ። ናይ ብሓቂ ኣርሱ? ናይ ብሓቂ። ተመስገን ኢኻ። ክብለኪ ሓፊረ ምፅናሐይስ ጎዲእኒ እምበር ኣይጠቐመንን ማለት እዩ። ኣነስ ከም ዘይፀበኽኩ ነይረ ኣርሰዋይ። መፃኹ እሺ? እንታይ ትገብር ኣለኹማ ምስ ፋዘር? ዋ ቤቢ፣ እንታይ ትብለኻ? እንታይ ትገብር ኣለኹ ምስ ፋዘር ይብለክ ኣለኹ። ዋ ቤቢ፣ ቆልዓ ኣይኮንካን ዲኻ? ንዓበይቲ ኣይትወካን እኮ። ዋ የፈለጥክኒ። ኣቲ ፋዘር ለይወፀሉ ዕውድ ይብለክ ኣለኹ። ኣረ ዕውድ ይሕሽ። ቤቢ፣ እንታይ ትዋግዕ ኣለኻ? ፋዘር ይብለክ ኣለኹ። ዋ ናይ ብልብኻ ዲኻ? ወላ በይ ዋ ተፈለጥኺ ብስሩ ፋዘርማ ኣብ ሰሙን ሸውዓተ ወይ ሽዱሽተ ጓል ለይመፀት ኣብ ገዛና ኣይትውዕል። ቤቢ። ኸዚ ንኣኹ እኮ በቃ ጀናጅኑ ሎማዓንቲ ለይቲ ምስኡ ተሓዲርኺ ፅባሕ የለኺ። ቤቢ፣ ኣበይ ድዩ ገዛኻ? ዋይ ተኾንኩማ ቁም ነገር እኮ ኢለ ኣለኹ። ውይ ቤቢ፣ ቁም ነገር ኣብ ምንታይ ኣፍሊጥካ ንስኻ? ኣይ ምስ ደቂ ሓደ ክደ ትርእያ እዩ። ዞራ ዞራ ፋዘረይ ኣመሉ ነግረክ ኣለኹ። ስምዐኒ ቤቢ፣ ሓበ ንዓይ 2 ዓመት ሙሉእ ኢና ብዕርክነት ፀኒሕና፣ ተረዲእካ ድዩ? ካብኡ ለለ ኣነ ንዓይ ምንም ኣይሓበንን። ወይ ሓበኒ ኣትብለክ ኣለኹ ንኣኽሲ ሓደ ለይቲ ብቻ እየ ዝደልየኪ እምበይ ካብኡ ናብኡ ይደልየኪ ይብለክ ኣለኹ ኣመሉ ስለ ዝፈልጦ። ቤቢ፣ ናይ ልብኻ ዲኻ? እወ ናይ ብልበይ እየ እናልጓዕክ ኣለኹ። ፋዘርማ ስከራም ብስሩ ምሸት መፂኡ ሃዲስ ይፀንሕ ኣጥቂጡ ይሕድረኒ። እንታይ ክትዋግዕ ኣለኻ? ፋዘር እዩ በቃ ኣመሉ ሰሙ ይብለክ ኣለኹ። ዋ ናይ ሓቂ ኣቦኻ እዩ? እወ ኣቦይ። ኸዚ ከይመፅእ ነጊረክ እኒኹ ዝሮ ዝሮ። ኸዚ ሓግዝ ኣጎሪ ወይ ስራሕ ክሰርሕ እዩ። ምስ መዓል ሓጢኣት እዩ። ስምዐኒ። ሓቅኻ ዲኻ ትዋግዖ ኣለኻስ ናይ ሓቂ ድዩ ናይ ልብኻ ዲኻ? ናይ ብሓቂ እየ። ዋ ወዲ ኢኻ? ኣቦይ ይብለክ ኣለኹ ዋ። ኣነ እኮ ብደንቢ ገይረ እየ ዝፈልጦ። ዋው ኣይትፈልጥያን እየ ዝፈልጦ። ኧረ ፋዘር ሞት ሽኸ። በቃ ጓላት ላኸተተ ትነብር ኣብየ ሓጢኣት። ቤቤስ ኣበይ ዲኻ ኣብዚ ዲኻ ትነብር ከ? ምስ ፋዘረይ ምስ ሓደ ኣረጊት ድዩ? ኣቦኻ ኣረጊት ድዩ? ኣታ ኣረጊት ወልዮ። ሓበን ክንደይ ድዩ ዕድሚኡ? ዋው ኣቲ ሸውዓተ ሸሞንተ ጓላት በፂሕና ኣለና ክናዮን ይብለክ ኣለኹ ስንድዕን ሞይቱ ኣለኹ። ኣታ ንፈርሲ ድያ ትሓስብ ዘቆልዓ። ኸዚ ለነጊረክ እኒኹ ፋዘረይ ዕወላይ ደይወፀል ዕወላይ እዩ። መካየዲ ክምረፅ የለክ ኣለኹ። ኣታ ስምዐኒ፣ ቀዳማይ ነገር ኣነ ሓበን ይፈልጦ እየ። እስካ ክንድዚ ይኮነን። ዋው ኣነስ ፋዘረይ ኣመሉ ይፈልጦ እየ ይብለክ ኣለኹ። ኸዚ ናይ ክእምን ኣቢሉ ሎማዓንቲ ገዛ ትመፅእ ኢኺ ብነጋ ግን የለኽን። ዋ። እወ ከማ እየ ና ፋዘር ኣነ። ንምዃኑስ ሓበንስ ብዙሕ ዘይፈልጦ ምስጢር ኣለዎ ማለት ድዩ? ወለይ ፈለጥኺ ኣቲ ብስሩ ገና ውነት የጎርኽማ መዓት ቀያሕ ፀላም ስኢላ ኣረጊት ግዛዕ ዕክል ኣበለ እየ ነምፅእ ነይሩ። ኸዚ ምስ ውነ ምስ ጎርኹስ ሰበይቲ ዶ ግዛዕ ምዃኑ ኸዚ እየ ፈሊጠ። ቤቢ ክንደይ ድዩ ዓመትካ? ኣነ ማ ያው ኸዚ 10 ዓመት ገይረ እኒኹ። ዋ 10? እወ። ቅድሚ 10 ዓመት ወሊድካ ማለት ድዩ? ዋ እንደ እንታይ ፈሊጠ ዝራዝር ዓመት 10 ገይርካ እዩ። ዋ ንዓይ እኮ ቤቢ 22 ገለ እኮ እዩ ዝብለኒ። ዋይ ይድብረ 22። ዋ። ዋይ ፋዘር ትሕሽ ኮይና እኒያ። 30 ገለ ገይሩ ማለት ድዩ? እቲ ኣለኽ ጎንበሮ ይደትሕንዮ። ኣስከ ትሕንዮ ኣነ ክትሓሲ ብስራሕ ግዜ ኣይገበረን ንኹም ፋዘር ኣሪሞች እያ። ሸውዓተ ሸሞንተ ንሽቶ ጽሒፈክ ኣለኹ 22 ዓመት። ወይ መርገም። በዚ ካይዳ ግን ካልኦት ቆልዑ ኣለዎ ማለት እዩ? ዎ ኣነ ጥራሕ ኢየሱስ በቃ ናይ ምስ ወለደስ በቃ ከምዚ ሽፍቲ ገይርዎ ምፂኻ ምቀያር ገለ ገለ። ዋ ብስሩ ኣነ ጥራሕ እየ እኒኹ። ኣይትናደዲ ዝሮ ዝሮ ፋዘር ሓያል እያ። ባይ ና ፋዘር እየ ገዲም ሕዚ ኣነ። ብስሩ ካበይ እየ ግን ይኪዶ ብቆንጆ ኢኺ ብስሩ። ኧረ ፋዘር ርእሳ። ዎ ዝሮ ዝሮ ፋዘር መፂኡ እኒኦ። ሓውና ትራኪ ክርክሞኒ ዘን ምስጢራት ነጊረክ እኒኹ። ንዓልክዮ ኣነ ተጠንቀቐይ። ኸይዳ ኣነ ዝሮ። እሱ እንታይ ማለት? ከይዳ ዝቆልዓ። ሓሳዊ። ኩሉ ሰሚዐ እየ። ዋ፣ ኣርሱ። እንታይ ዓይነት ሰብ ኢኻ? እንታይ ትኾን ኣለኺ? እንታይ ዓይነት ሰብ ኢኻ? ዋ፣ እንታይ ትኾንኪ? ዋ፣ ሓበን፣ ኣነ እኮ ኣርሴማ እየ። ዋ፣ ብጣዕሚ ዝፈትወካን ዘኽብረካን ሓወይ ኢኻ ነይርካ። እንታይ ኮንኪ? ቆይ ይብለክ፣ እንታይ ገይረኪ? እንታይ ገይረኪ? ሓበን፣ ሓበን ስርዓት ግበር። ኩሉ ሰሚዐዮ እየ። እንታይ ኮንኪ? ኣሻብሽ እንዴት በፂሕካ ዝመፅእ ናብ ነብሪ ተቐየርኪ? ውላድ እውን ኣለካ እዩ። ዋ፣ ናይ ምንታይ ውላድ? ኣታ ሱቕ በል፣ ሃተፍተፍ ኣይትበል። ኩሉ ሰሚዐዮ እየ። ወድኻ ኣብዚ መፂኡ ኩሉ ዘረባ ነጊሩኒ። ኣቲ ናይ መን ቆልዓ ክትዛረቢ ኣለኺ ኣርሱ? ሓበን። ዋ። ወይስ ንፍቕሪ ዝሓተትኩ ሕቶ ንዑ ንምቕያር ኢኺ ትጻፍዕ ዘለኺ? ኣምሳሊ ኣይተምስል እሺ። ኣርሱ ህድእ በሊ። ጥዑይ ከዓ ትመስል። ስምዒ እንዶ፣ እንታይ ማለት ኣነ ንዓኺ ዝሓበቕኩስ ምስጢር እኒአኒ? ዋ፣ ለይነግረኪ ነይረ ብኣግኡ እንድሕሪ ቆልዓ ወሊደ። ክትክእሎ ኣለኻ። እዋ፣ ከምዚ ገበርካይ ንወድኻ እውን ክትክሕድ፣ ንወድኻ? ኣርሱ እንታይ ትኾን ልጢ? ዋ፣ እንታይ ዝኾን ለኺብስሩ? ወይስ ኣነ ንዓኺ ንፍቕሪ ዝሓተትኩ ግን ንምቕያር እዩ? ዋ፣ ስምዒ፣ ወይ ብኣጎሲ ኣይድልየካን መልእኽቲ ምሕሽክን ነይሩ እሺ? ካብ ኣጉር ተስፋ ሂብኪ ጠልምኒ። ሓሳዊት ግን ንስኺ ኢኺ። ኣንታ ሓሳዊ ንስኻ ኢኻ። ዋ፣ ኣነሲ ቆልዓ ዝወልዱ ልዕሊ 2 ዓመት ጸኒሕናስ ከመይ እዩ ዝፈልጥ? ስማዕ፣ ስማዕ፣ ተዘይትወልድ ነይርካ መዚ ከምኡ እዩ ትዛረበኒ ነይሩ፣ እሺ? ተትርደእካ ነይሩ። ዋ። እስኻ ግን ሓሳዊ ኢኻ፣ ሓሳዊ። ኣታ ኣርሱ ርግእ እንዶ በሊ። ክተምስልካ ክትክእለሉ። ስምዒ እንዶ፣ ከም መሊ፣ ኣነሲ እንታይ፣ ልዕለይ እስኺ ዘይትፈልጥኒ? ዋ፣ ልዕለይ ከይፈልጠካ ድዩ ነይሩ? ኣነ እውን እሱ ይገሪምኒ፣ ኣነ ይፈልጠካ እየ። ተረዲእካ ድዩ ሓበን? ይፈልጠካ እየ ብደንቢ ገይረ። ካብኡ ግን ንእሽተይ ህፃን ቆልዓ እዩ መሲ ዛሪብኒ። ዓበይቲ ተዝኾንስ እወ ኣይማመንኩን። ንእሽተይ ህፃን እዩ። ኣርሱ፣ ሕዚ እውን ወላ ሓንቲ፣ ወላ ሓንቲ፣ ወላ ሓንቲ ወሓጥል ኣይከኣለን ኣነ። ፈሊጥኺ ኢኺ ንፍቕረይ ሕቶ ንዘይምቕባል እዩ እምበር፣ ኣነ ከም ዝወለድካ ጽብቕ ትፈልጢ ኢኺ፣ እሺ? ኣነ ብቻ ኮንኩ፣ ንስኺ ብቻ ከይኮነስ፣ ኩሎም መሓዝትና እውን ሓበን፣ ስርዓት ግበር። ኣነ እውን ነጊረካ እየ፣ ይደልየካ ነይረ እየ። ብኣኻ ስለ ዝመፀ እየ ሕዚ እውን ተቐቢለካ። ተረዲእካ ድዩ? እምበር መጀመርያ እውን ይደልየካ ነይረ እየ፣ ነጊረካ እየ። ብዙሕ ዓመታት እኮ ብሓባር ጸኒሕና፣ እንታይ ክትኾን ኣለኺ? ሓበን፣ በቃ ሱቕ በል። ልዕሊ እዚ ሲ ብዙሕ ምስጢራት እውን ዘይፈልጦ ክህሉ ይኽእል እዩ። ኣታ ኣርሱ ስምዕኒ ተረድእኒ፣ እንታይ ክትኾን ኣለኺ? ዋ። ኣታ ካበይ ዝመፀኒ ቆልዓ እዩ ዝወደይ? ግን ደሓን ዕድለ እዩ ሓበን። ኣርሱ። ሓበን ከይትንክፈኒ። ስምዕኒ እንዶ። ኣርሱ። ኣታ ኣርሱ ኣይትኾን ኣለኺ። ሓበን ከይትንክፈኒ በቃ። ኣታ ካበይ ዝመፀኒ ቆልዓ እዩ ወደይ እዚ? ስምዕኒ እንዶ ተረጋግኢ እስኺ ኣርሱ። እንታይ ክትኾን ኣለኺ? ኣረ ኣርሱ ስብሪና ልቢዛ። ሓበን ከይትንክፈኒ። ባዕሉ ይፍለጥ ሰብ፣ ባዕሉ ይፍለጥ። ኣረ ቢዛ ክትኾኒ። ስብሪ ልኩስ እንደሊ። ምስ ኣርሱ ተረጋግኢ፣ እንታይ ክትኾኒ? ሓበን ከይትንክፈኒ። ኣረ ቢዛ ኣርሱ። ከይትንክፈኒ። ተረጋግዑ። ውይ፣ ተኻልኩማ። ሰሪሕናያ ዶ? ኣቱም ጂ። ኣርሱ። ኣታ ካሜራ ከለባቱ። ሓበን። ፕራንክ ነይራ፣ ኣርሱ፣ እሺ፣ ኣነ ካሜራ። ነይረ እዩ። ከምዚ ዓይነት ሰብ ኢኻ ግን ሓበን። ኣርሱ፣ ይቅርታ። እዚ ፕራንክ ኢልካስ፣ እዚ ናይ ፍቕሪ ጥያቄ ዘቕረብካለይ ፕራንክ ነይሩ? ደሓን ኣርሱ፣ እዚ ቆልዓ እዚ ወደይ ኣይኮነን፣ ፕራንክ እያ። እታ ንፍቕሪ ዝሓተትኩኪ ግን ነዛ መዓልቲ እዚኣ ክተዘክረኒ ኢለ ከማ ዝበልኩ እምበር፣ እሳ ፕራንክ ኣይኮነትን ኣርሱ። ከምኡ ግን ኣይግባእን። ዋይ፣ ዋይ፣ ጽብዒት፣ ኣቤት ጽብዒት። እዚዮ። እንታይ ሓዲጋ ትለይ ኣብ ስሩ? ኣዚ? ዋይ፣ ዋይ፣ መርዛም፣ መርዛም እያ ኣብ ስሩ። በቃ ገጽካ እኮ ደም ብደም ኮይና ተሓስዮም። ኣርሱዋይ ይቅርታ፣ ፕራንክ እያ ነይራ፣ እሺ? ኣይትቆርባ ፕራንክ ላታ ለሰት ምሳቲ ደም ሚድያ። ኣብ ድንጋጼ እያ ጸኒሐ። ከመይ ድማ ኣደንጊጽኩምኒ? መስኹ ተሓሰብኩ የስ ኣነ ንዘይወልድ፣ ጋና ወዲ 18 ዓመት ሲ ንዘይወልድ ኣነ። ብጣዕሚ ዋይ፣ ብጣዕሚ ዘመን። ተጋድልባ 30 ረጊጾም። ዋይ፣ እሞ እስኻ ወዲ 10 ዓመት ሲ ኣነ ንዓኻ ክወልድ? ዋይ። ኣብዚ ምሳይ ተትኸውን ነርካ፣ ክትህሉ ነርካ፣ ብጣዕሚ ኢኻ ትኣምን ነርካ፣ ብጣዕሚ ኢኻ ትደናገር ነርካ። ኣቲ ለፍላፊ እንዲ ዋናው። ምን ኣነ ይኽእሎ፣ በስመ ኣብ። ምችኻ ዝወደይ። ባይዚ ኣርሰዋይ ሲ፣ ኩሉ ምሳይ እናተጓዓዝ ኩስ ከመይ ኣሚንክዮ ባሕሪ ግዜ? ኣታ ብጣዕሚ እየ ዘእምን። ብጣዕሚ እየ ዘእምን። የኾነ ድያ ብቲ ብቲ ጠማሚረያ። እዚኣ ኣይትድገምን ኣርሰዋይ፣ ብቻ ግን ነዛ ናይ ሕቶይ ምላሽ ዝረኸብኩላ መዘከርታ ክትኾነኒ ኢለ ዝፈጠርኩዋ ፈጠራ እያ። ግን ኣይጸላእኩዋን። ደሓን። ምናልባት ብንብዓት ትልብስኒ ነርኪ፣ እዛ ካሜራ ዓጽየ ጸጥ እየ ክብል ነይረ ዋይ። እሺ፣ ሰብ ዘፍልዮ ሙሉእ ገይረያ። እንኳዕ እዚ ናይ ፍቕሪ ጥያቄ እንኳዕ ፕራንክ ኣይኮነ። እሱ እዩ እቲ ዋንኡ። ዋይ፣ እሱ ደኣ ከመይ ገይረ ፕራንክ ገይረዋ? ኣይትሓስብ እንዲኺ። ያው ቤተሰብ ትብለኹም ናብ መጀመርያ ፍቕሮም ሰሚራ እኒኣ። ያው ኩልኹም ሓደሽቲ ንኾንኩም ሳብስክራይብ፣ ላይክ፣ ኮመንት ምጽሓፍ ኣብ ጎንና ኩኑ ኢኹም። ፍቕርኩም ሙሉእ ይግበሮ። መችኺ። ሓፍጂ። ብራዘር። መችኹም። ዋ፣ ቻው ነይቲ ደኣ፣ ቻው፣ እሺ። ዋይ፣ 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 ኣነ እንድያ መቐይመያ። ቻው። ቻው፣ ቻው።